ማርቆስ ምዕራፍ 10፣ ፍትሕ ከም ዘይግባእ። ቁጽሪ 1። ካብኡ ተልዒሉ ናብ ወሰን ምድሪ ይሁዳን ናብ ማዕዶ ዮርዳኖስን መጸ። ከም ብሓድሽ ከኣ ብዙሕ ህዝቢ ናብኡ ተኣከበ። ከምቲ ልማዱ እውን መሊሱ መሃሮም። ፈሪሳውያን ድማ ምእንቲ ክፍትንዎ መጺኦም፣ ሰብኣይ ንሰበይቱ ክፈትሓ ዶ ተፈቒዱሉ እዩ ኢሎም ሓተትዎ። ንሱ ግና፣ ሙሴኸ እንታይ ኣዘዘኩም ኢሉ መለሰሎም። ንሳቶም ከኣ፣ ሙሴ ጽሕፈት መፍትሒኣ ጽሒፍና ክንፈትሓ ፈቒዱልና እዩ በልዎ። የሱስ ከኣ በሎም፣ ብሰሪ ትሪ ልብኹም እዩ እዚ ትእዛዝ እዚ ዝጸሓፈልኩም። ካብ መጀመርታ ፍጥረት ግና ኣምላኽ ሰብኣይን ሰበይትን ገይሩ እዩ ዝፈጠሮም። ስለዚ ሰብኣይ ኣቦኡን ኣዲኡን ሓዲጉ ምስ ሰበይቱ ይጣበቕ፣ ክልቲኦም ድማ ሓደ ስጋ ይኾኑ። ስለዚ ድማ ሓደ ስጋ እዮም እምበር ክልተ ኣይኮኑን። እምበኣርከ ነቲ ኣምላኽ ዘጋጠሞስ ሰብ ኣይፍለዮ። ኣብ ቤት ከኣ ደቀ መዛሙርቱ ብዛዕባ እዚ ነገር እዚ ከም ብሓድሽ ሓተትዎ። ንሱ ድማ ዝኾነ ይኹን ሰበይቱ ፈቲሑ ካልእ ዘእቱ ኣብኣ ዘመወ፣ እታ ሰብኣያ ፈቲሓ ንኻልእ እተኣትወት ድማ ዘመወት በሎም። የሱስ ህጻናት ከም ዝባረኸ። ቁጽሪ 13። ንቖልዑ ድማ ክትንክዮም ናብኡ ኣምጽእዎም። እቶም ደቀ መዛሙርቲ ግና ነቶም ዘምጽእዎም ገንሕዎም። የሱስ እዚ ምስ ረኣየ ኣይፈተወሎምን እሞ፣ ሕደግዎም፣ ቆልዑ ናባይ ይምጽኡ። መንግስቲ ኣምላኽ ነዞም ከምዚኣቶም ዝበሉ እያ እሞ ኣይትኽልእዎም። ንመንግስቲ ኣምላኽ ከም ቆልዓ ኮይኑ ዘይተቐበላ ከቶ ከም ዘይኣትዋ ብሓቂ ይብለኩም ኣለኹ በሎም። ሓቒፉ ኢዱ ኣንቢሩሎም ባረኾም። ሃብታም መንእሰይ። ቁጽሪ 17። ኣብ መገዲ ክኸይድ ከሎ ድማ ሓደ ናብኡ ጎየየ፣ ተንበርኪኹ እውን፣ ኣታ ሄር መምህር፣ ናይ ዘለኣለም ህይወት ምእንቲ ክወርስ እንታይ እግበር ኢሉ ሓተቶ። የሱስ ከኣ፣ ንምንታይ ሄር ትብለኒ? ብዘይ ሓደ ኣምላኽ ሄር የልቦን። ነቲ ትእዛዛት ትፈልጦ ኣሎኻ፣ እኒ ኣይትቕተል፣ ኣይትዘሙ፣ ኣይትስረቕ፣ ብሓሶት ኣይትመስክር፣ ኣይትዓምጽ፣ ኣቦኻን ኣዴኻን ኣኽብር በሎ። ንሱ ኸኣ፣ መምህር፣ እዚ ኩሉስ ካብ ንእስነተይ ጀሚረ እሕልዎ ኣለኹ በሎ። የሱስ ከኣ ጠሚቱ ፈተዎ እሞ፣ ሓንቲ ጎዲላትካ፣ ኪድ፣ ዘሎካ ኩሉ ሸጥካ ንድኻታት ሃብ፣ ኣብ ሰማይ ድማ መዝገብ ክትረክብ ኢኻ እሞ፣ ንዓ ስዓበኒ በሎ። ንሱ ግና በዚ ቃል እዚ ተኸፍአ፣ ብዙሕ ጥሪት ነበሮ እሞ፣ እናጓሃየ ከደ። ቁጽሪ 23። የሱስ ድማ ኣብ ዙርያኡ እናጠመተ ንደቀ መዛሙርቱ፣ ገንዘብ ንዘለዎም ኣብ መንግስቲ ኣምላኽ ንምእታው ክንደይ ጭንቂ እዩ በሎም። እቶም ደቀ መዛሙርቲ ኸኣ ብዘረባኡ ተገረሙ። የሱስ ድማ ንደቀ መዛሙርቱ ከም ብሓድሽ መሊሱ በሎም፣ ደቀየ፣ ብጥሪት ንዝኣምኑ ኣብ መንግስቲ ኣምላኽ ምእታው ክንደይ ጭንቂ እዩ። ሃብታም ናብ መንግስቲ ኣምላኽ ካብ ዝኣቱስ፣ ግመል ብዓይኒ መርፍእ ክትሓልፍ ይቐልል። ብዙሕ ተገሪሞም፣ ንሓድሕዶም፣ መን ደኣ ኮን ክድሕን ይከኣሎ ተበሃሃሉ። የሱስ ጠሚትዎም፣ ንኣምላኽ ኩሉ ይከኣሎ እዩ እሞ፣ ንኣምላኽ ደኣ እምበር ንሰብሲ ኣይከኣሎን እዩ በለ። ጴጥሮስ፣ እንሆ ንሕና ኩሉ ሓዲግና ሰዓብናካ ክብሎ ጀመረ። የሱስ መለሰ በለ እውን፣ ምእንታይን ምእንቲ ወንጌልን ኢሉ ቤት ወይ ኣሕዋት ወይ ኣሓት ወይ ኣቦ ወይ ኣደ ወይ ሰበይቲ ወይ ውሉድ ወይ ገርሁ ዝሓደገ ዘበለ፣ ሕጂ ኣብዛ ዘመን እዚኣ ቤት፣ ኣሕዋት፣ ኣሓት፣ ኣደ፣ ውሉድ፣ ገርሁ፣ 100 ካዕበት፣ ምስ ስደት ኣብታ ትመጽእ ዓለም ከኣ ናይ ዘለኣለም ህይወት ዘይረክብ የልቦን ኢለ ብሓቂ እብለኩም ኣለኹ። ብዙሓት ቀዳሞት ዳሕሮት፣ ዳሕሮት ከኣ ቀዳሞት ክኾኑ እዮም። የሱስ ብዛዕባ ሞቱ ሳልሳይ ግዜ ከም ዝተዛረበ። ቁጽሪ 32። ናብ የሩሳሌም ክድይቡ ኣብ መገዲ ከለዉ፣ የሱስ ቀቅድሚኦም ይኸይድ ነበረ። ንሳቶም ከኣ ተገረሙ። እቶም ዝስዕቡ ዘለዉ እውን ፈርሁ። ከም ብሓድሽ ድማ ነቶም 12 ወሲዱ፣ እቲ ዝመጾ ዘሎ ክነግሮም ጀመረ። እንሆ፣ ናብ የሩሳሌም ንድይብ ኣሎና። ንወዲ ሰብ ኣብ ሊቃውንቲ ካህናትን ኣብ ጸሓፍትን ከትሕዝዎ እዮም። ንሳቶም ድማ ፍርዲ ሞት ክፈርድሉ፣ ነህዛብ እውን ኣሕሊፎም ክህብዎ እዮም። ክላግጽሉ፣ ጡፍ ክብልሉ፣ ክገርፍዎ፣ ክቐትልዎ፣ ድሕሪ ሰለስተ መዓልቲ እውን ክትንስእ እዩ በሎም። ድሌት ደቂ ዘብዴዎስ። ቁጽሪ 35። ያዕቆብን ዮሃንስን ደቂ ዘብዴዎስ ናብኡ ቀሪቦም፣ መምህር፣ ዝለመንናካ ክትገብረልና ንደሊ ኣሎና በልዎ። ንሱ ኸኣ፣ እንታይ ክገብረልኩም ትደልዩ ኣለኹም በሎም። ንሳቶም ድማ፣ ኣብቲ ክብርኻ ሓዴና ኣብ የማንካ፣ ሓዴና ድማ ኣብ ጸጋምካ ክንቅመጥ ሃበና በልዎ። የሱስ ግና፣ እትልምንዎ ኣይትፈልጡን ኢኹም። እታ ኣነ ዝሰትያ ጽዋእ ክትሰትዩ፣ እታ ኣነ ዝጥመቓ ጥምቀት እውን ክትጥመቑኸ ይከኣለኩም ድዩ በሎም። ንሳቶም ከኣ፣ ይከኣለና እዩ በልዎ። የሱስ ከኣ፣ "ነታ ኣነ ዝሰትያ ጽዋእሲ ክትሰትይዋ፣ ነታ ኣነ ዝጥመቓ ጥምቀት እውን ክትጥመቕዋ ኢኹም። ኣብ የማነይን ኣብ ጸጋመይን ምቕማጥ ግና ነቶም እተዳለወሎም እዩ እምበር፣ ኣነ ኣይኮንኩን ዝህቦ" በሎም። እቶም 10 ሰሚዖም ብያዕቆብን ዮሃንስን ክናደዱ ጀመሩ። የሱስ ድማ ናብኡ ጸዊዑ፣ "ነህዛብ እቶም ከም ሸየምቶም ዝቑጸሩ ከም ዝገዝእዎም፣ እቶም ዓበይቶም እውን ከም ዝመልክዎም ትፈልጡ ኣለኹም። ኣባኻትኩም ግና ከምዚ ኣይኮነን። እቲ ዓብዪ ክኸውን ዝደሊ ግዙእኩም ደኣ ይኹን። ካባኻትኩም ርኡይ ክኸውን ዝደሊ ከኣ ንሱ ባርያ ኩሉ ይኹን። ወዲ ሰብ ድማ ከገልግል፣ ህይወቱ እውን በጃ ብዙሓት ክህብ እምበር ከገልግልዎ ኢሉ ኣይመጸን" በሎም። የሱስ በርጤሜዎስ ዕውር ከም ዘሕወየ። ቁጽሪ 46። ኣብ ያሪኮ ድማ ኣተዉ። ካብ ያሪኮ ምስ ደቀ መዛሙርቱን ምስ ብዙሕ ህዝብን ክወጽእ ከሎ ኸኣ፣ በርጤሜዎስ እቲ ዕውር ወዲ ጤሜዎስ ኣብ ጥቓ መገዲ ተቐሚጡ ይልምን ነበረ። የሱስ እቲ ናዝራዊ ምዃኑ ምስ ሰምዐ ድማ፣ ዓው ኢሉ፣ "የሱስ ወዲ ዳዊት፣ መሓረኒ" ክብል ጀመረ። ብዙሓት ድማ ስቕ ክብል ገንሕዎ። ንሱ ግና፣ "ኣታ ወዲ ዳዊት፣ መሓረኒ" እናበለ ኣዝዩ ጨደረ። የሱስ ድማ ደው ኢሉ፣ "ጸውዕዎ" በለ። ነቲ ዕውር ከኣ ጸዊዖም፣ "ኣጆኻ፣ ተንስእ፣ ይጽውዓካ ኣሎ" በልዎ። ተንሲኡ ባርኖሱ ኣውጺኡ ናብ የሱስ መጸ። የሱስ ድማ፣ "እንታይ ክገብረልካ ትደሊ ኣለኻ?" ኢሉ መለሰሉ። እቲ ዕውር ከኣ፣ "ረቡኒ፣ ክርኢ" በሎ። የሱስ ከኣ፣ "ኪድ፣ እምነትካ ኣሕውየትካ" በሎ። ብኡ ብኡ ረኣየ፣ ኣብ መገዲ እውን ሰዓቦ።